ሰላም ሰላም ክቡራት ተኸታተልተይ ከመይ ኣለኹም ከመይ ቀኒኹም ሎሚ ዝበዝሐ ሰብ ዘይፈልጠን ክልተ ጠቐምቲ ሰቲንግ ከሪአኩም እየ ብሓንሳን ኢኹን ተቐዳመይቲ ሞባይልና ብብሉቱዝ ምስ ስፒከር ኣራኺብና ደርፊ እንዳሰማዕና ከለና ኣብ ዩቲዩብ ክኸውን ይኽእል ኣብ ሙዚክ እንዳሰማዕና ከለና ካብኡ ወፂና ኣብ ካልእ እንተደኣ ኣቲና ንኣብነት ኣብ ቲክቶክ እንተደኣ ኣቲና እቲ ናይ ቲክቶክ ድምፂ ንሪኦ ዘለና ቪድዮ ንሱ እዩ ኣብ ስፒከር ዝመሓላለፍ ስለዚ እቲ ምስ ስፒከር ኣራኺብናዮ ዘለና ደርፊ እንዳቀፀለ ከሎ ንሕና ግን ኣብ ቲክቶክ ዲ ኣብ ፌስቡክ ኣካል ኣቲና ዘድልየና ንጥፈታት ንክንገብር እቲ ድምፂ ከዓ ናብ ስፒከር ከይሓልፍ ከመይ ጌርና ክንዓፅዎ ከም ንኽእል ከሪአኩም እየ ተኻለይቲ ድማ ዩቲዩብ እንዳተጠቀምና ከለና ካብ ዩቲዩብ እንተደኣ ወፂና እቲ ናይ ዩቲዩብ ደርፊ ድዩ ፊልሚ ድዩ ዝኾነ ይጠፍእ ነገር ግን ከይጠፍአ ከሎ ካብ ዩቲዩብ እንተደኣ ወፂና እቲ ደርፊ ከይጠፍአ ከሎ ብላዕሊ ፕለይ ጌርና እንዳሰማዕና ካልእ ንጥፈታትና ከመይ ጌርና ከም ንገብር ከሪአኩም እየ ብሓንሳ ንፅናሕ ተቐዳመይቲ ኣብ ሰቲን ንኣቱ ኣብ ሰቲን ኣቲና ንታሕቲ ንወርድ ሳውንድ ኤንድ ቫይብሬሽን ዝብል ዘሎ ኣብዚ ኣብዚ ሳውንድ ኤንድ ቫይብሬሽን ዝብል ዘሎ ኣብኡ ንኣቱ ኣብኡ ምስ ኣተና ንታሕቲ ከምዚ ጌርና ነውርዳ ኣብዚ ስፕሬይ ኣፕ ሳውንድ ዝብል ዘሎ ኣብኡ ናርም ኣብኡ ምስ ኣተና ከምዚ ኢሉ ክፀንሓና እዚ እዚ ትሪ ኦን ናው ዝብል ዘሎ ነዚ ከምዚ ጌርና ነብሮ ካብኡ ሰሌክት ንብሎ ሰሌክት ምስ በልና እቲ ብብሉቱዝ ክነኣትወልና ዘለና ኣፕ ንመርፅ ንኣብነት ብሙዚክ ድዩ ብዩቲዩብ ብዩቲዩብ ወላ ብክልቲኡ ክንገብሮ ንኽእል ኢና ከምዚ ጌርና ካብኡ በዚ መፂና ባክ ኢልና ንምለስ ባክ ኢልና ምስ ተመለስና ብሉቱዝ ኣብዚ ክፀንሓና እዩ ወይ ድማ ኖርማል ክፀንሓና ክእል እዩ ናብዚ ናብ ብሉቱዝ ነውርዶ ናብ ብሉቱዝ ኣውሪድና ከምዚ ጌርና ንምለስ እንደገና ምስ ተመለስና ካብዚ ኣብዚ ታሕቲ ኣብ ዝብል ዘሎ መሪፅናዮ ኢና እዚ ኣብዚ ኣቲና መሪፅናዮ ኢና ካብኡ እዚ ድማ ኣብሪናዮ ኣለና እዚ እውን ተመሪፁ ኣሎ ክልቲኡ ሕጂ ካብዚ እንተደኣ ወፂና ኣብ ስፒከር እንተደኣ ንሰምዕ እንተደኣ ሃልና ዝኾነ ደርፊ ካብ ስፒከር ወፂና ድማ ኣብ ቲክቶክ እንተደኣ መፂና እቲ ናይ ቲክቶክ ድምፂ ናብ ስፒከር ኣይሓልፍን እዩ ስለዚ ተኻለይቲ ድማኒ ኣብ ዩቲዩብ እንዳረኣና ከለና ካብ ዩቲዩብ እንተደኣ ወፂና እቲ ደርፊ ከይቋረፅ ከመይ ጌርና ኣብ ዩቲዩብ ድዩ ወሊዕናዮ ዘለና ከይተቋረፀ ክንሰምዕ ከም ንኽእል እዚኣ ድማ ኣብ ክሮም ንኣቱ ኣብዚ ክሮም ዝብልና ኣለኩም ኣብ ሞባይልና ክሮም ዘይብሉ የለን ኣብ ክሮም ንኣቱ ኣብ ክሮም ምስ ኣተና ዝኾነ ደርፊ ሰርች ኢልና ንኣብነት ኣብዚ ኣቲና ኤርትያ ሙዚክ ኢልና እንተደኣ ሰርች እንተጌርና ኣብዚ ኤርትያ ሙዚክ ኢልና ሰርች ጌርና ኣለና ካብኡ ከምዚ ኢሉ ክመፃና እዩ ኣብዚ ሰለስተ ነጥብጣብ ብዝለዓል ትሪእዎም ዘለኹም ሰለስተ ነጥብጣብ ኣብኡ ንኣቱ ኣብኡ ኣቲና ንታሕቲ ወሪድና ኣብዚ ዲስክቶፕ ሲት ዝብል ዘሎ ኣብዚ ታሕቲ ኣብዚ ዲስክቶፕ ሲት ንኣቱ ከምዚ ኢሉ ክፀንሓና እዩ ኣብኡ ምስ ኣተና ነዚ ኣብቲ ዲስክቶፕ ሲት ኣብኡ ክሊክ ንገብር ኣብኡ ምስ ሃረምና ናብኡ ከትወና ኢና ኣብዚ ምስ ኣተና ዝኾነ ደርፊ ንመርፅ ኣብዚ ሰርች ክንብል ንኽእል ኢና እዚኣ ኣብ ዘላ ደርፊ ንኣብነት ተደኣ ወሊዐ እያ ሕጂ ተወሊዓ ኣላ እዚኣ እዚኣ ተወሊዓ ኣላ ሕጂ ወሊዐያ ከለኹ በዚ ማእከል ተደኣ ወፅየ ክጠፍእ እዩ ጠፊኡ ኣሎ ነገር ግን በዚ ላዕሊ ትሪእዎ እንተደኣ ሃሊኹም በዚ ላዕሊ መፂና ኣለኹም እዚ ኖርማል ሙዚክ ኮይኑ ክፃወት ማለት እዩ ካብኡ ነዚ ሞባይልና ንታሕቲ ስሕብ ኣቢልና ኣብዚ ክመፀና እዩ ከምዚ ጌርና ንውልዖ ሕጂ ተወሊዑ ኣሎ እቲ ደርፊ ተወሊዑ ኣሎ ኣነ ድማ ይጥቀም ኣለኹ ማለት እዩ ከምዚ ጌርና ክንጥቀመላ ንኽእል ኢና ክቡራት ተኸታተልቲ እንተደኣ ፈቲኹማ ሳብስክራይብ ግበሩ ኣብ ቀፃሊ ስጋዕ ንራኸብ ሰሰና እዩ